ሰላም ሰላም ክቡራት ኣሕዋት፣ ከመይ ቀኒኹም? እንኳዕ ናብ መክሊት ፕሮግራምና ብደሓን መጻኹም። ከምቲ ኣብቲ ዝሓለፈ ፕሮግራምና ዝሓበርናኩም፣ ካብ ሎሚ ጀሚርና ብዛዕባ ኣነባብያ ሓዳርና ዝብል ትምህርቲ ክንመሃር ኢና። እቲ ናይ መጀመርያ ክፋል ድማ ብዛዕባ እቶም ሓዳር ዘይገበሩ ዘይተመርዓው ኣሕዋት ዝምልከት እዩ። ቅድሚ ናብታ ናይ ሎሚ ዘዳለናያ ተዋስኦ ምሕላፍና፣ ነቲ ተዋስኦታትና ክትርእዩ ከለኹም፣ ካብዚ እንታይ ይመሃር፣ እግዚኣብሔር እንታይ ይብለኒ ብዝብል ኣተሓሳስባ ክትርእዩ ደኣ እምበር፣ እዚ ንዓኻ እዩ፣ እዚ ንዓኺ እዩ ከይትበሃልሉ ብሓቂ ሓደራ ንብለኩም። ሕጂ ናብቲ ተዋስኦና ክንሓልፍ ኢና፣ ብሓደ ኮይንና ንከታተል። እንታይ ደኣ ኮይና ድቃስ ይመጽዋ መስለኒ። ከምኡ እያ። ክትድቅስ ደልያ። ክትድቅስ ደልያ። ኣነስና እንደ ሓቁ ትኩስ ዘለኹ ባል። መግቢ ዶ ትፈትኒ ኣላ ንእሽቶ? በይ። ኩላህና ንኣ ክንጥምት፣ ናብኣ ጥራይ ምጥማት ኮይኑ፣ እሳ እንድያ ኸዓ፣ ዋይ፣ ሽሻይ ናይ ዝገዛ ኮሳ፣ ዋይ፣ ሃብቲ ቆልዓ ማለት፣ ይሄ በል እስኺ፣ መን ኣላ ካልእ ጓል። ጸኒሓ እምበር፣ እዋ። እ? እዋ። መን ትበሃል እዩ? ጓል መን ትበሃል እዩ? ፌቨን እበሃል ማማ፣ ፌቨን። ፌቨን፣ ፌቨን። ጽቡቕ ሽም፣ ጽቡቕ ሽም። ጓል መን ከ ትበሃል እዩ? ኣቦይ ደኣ ሰለሞን እዩ ዝበሃል። ሰለሞን፣ ሰለሞን። ዓዱ ኸ፣ ዓድኹም? ዓድና ደኣ እምባደርሆ። ኣይ ናይ ቤት ትበሃሉ? እምባደርሆ። እምባደርሆ ትፈልጥዮ ዶ ኮይንኪ? እንዳ ፈልጦ፣ ሰለሞን ኢና ንበሃል ፈልጦ፣ ንሕና። ፈልጦ ጸቢቐ። ጓልና ኢኺ። እሞ ኸ ደኣ፣ ኣይተመርዓኽን? እዋ፣ ኣቲ ማማ? እዋ፣ ኣይተመርዓኹን። እሄ። ስቕ እንደ በል። እ? እዋ። ዋ። እሄ። ኣይተመርዓኹን። እንታይ ኮይንኪ? እዋ። እዋ። ማማ ከምኡ ደባህሊ። ገለ ደኣ፣ ሕጹይ ከ ገለ ኣሎኪ ዶ? እዋ፣ ክሳዕ ሕጅስ የብለይን። እሄ፣ ኣይዓቢኽን ዲኺ? እንታይ ክትጽበይ? እሞ ሕጹይ የብለይን ትብለኪ ኣላ፣ እንታይ፣ እሞ እንታይ ሕጹይ ትብለኪ? ተምጽእ፣ እሄቴ። ዎ። ካበይ ከምጽእ? እንዳ ኣበኺዮም ትኾኒ፣ እንዳ መረጽኪ። ዋይ፣ ኣነስ ኣይኣበኽዎም። ወይም ከኣ እንተባርርዮም ኣለኺ፣ ገጽ ትኸልእዮም ኣለኺ። ወዲ ደኣ ጽብቕብቕ ኢልኪ ከምዚ ሕጂ ዘለኽዮ፣ ፍሽኽሽኽ ኢልኪ፣ ጽብቕ እንዳተዛረብኪ፣ ሓወይ ሓወይ እንተበልክዮ፣ እቐርበኪ እምበር፣ እንድሕር ትገሲጽክዮ ደኣ እዚኣ መን ክቐርባ ኢሉ ሃድም? ሕጂ ዋላ እንተዘይሰምዓ። ዕድሜ ክንደይ ይኸውን? እዋ። ማማ፣ እንታይ ደኣ ኢኺ እሄ። ናይ ፖሊስ ሕቶ? እዋ፣ ኣይተመርዓወትን እኳ እያ። ኾንካ ስቕ እንተበል። ከተጻሪ ኢኺ መጺኺ ዋላ እንታይ ክትገብሪ? በሊ ደኣ፣ ደሓን። በቃ ሕተትኒ እዋ። ሕተት እባ፣ እንታይ ደኣኒ? ከይሓልፍ እቲ ግዜ ጓለይ፣ ከይሓልፍ እቲ ግዜ። ብሓደ መዓልቲ ድዩ? ትምህርቲ ኸ ተማሂርኪ ዶ? እወ፣ ካልኣይ። ካልኣይ፣ ካልኣይ። ደሓን በል፣ ተርክብሉ እሱስ። ካልኣይ ስለ ዝበለትስ፣ ካልኣይ ክፍሊ ማለት ኣይኮነትን። እንታይ ደኣ? ኣብ ዩኒቨርሲቲ በጺሓሲ፣ 12 ክፍሊ ወዲኣስ፣ ብድሕሪኻ ዩኒቨርሲቲ 2 ዓመት ተማሂራ፣ 14 ክፍሊ እያ በጺሓ ማለት እዩ። ካልኣይ ዓመት ማለት እዩ። ኣብ ዩኒቨርሲቲስ ካልኣይ ዓመት። መርሓባ ዳዊቱ። ኪሮሳይ። ከመይ፣ ከመይ? ዋ። ኩሉ ሰላም? ሰዓት መቸም በቃ፣ አ? ላ፣ ንፉዕ ኢኻ። ዲኻ፣ ሎማዓንቲ ቁሩብ ምሻሎ ቢዚ እየ ነይረ። ንዓኻ ንኽብርኻ ኢለ እየ እምበር፣ ምሻሎ ግዜ ጽቡቕ ጌርካ እምበር። ብዙሕ ሰብ ኣይክህልወንን እዩ። ካብኡ ምስ ኣተናስ ብዙሕ ግዜ ኣይክነጥፈን ኢና። ንኽብርኻ ኢለ እየ እምበር፣ ኣነ ክኣቱ እውን ና፣ ና። ብዙሕ ደስ ኣይበለኒ። ጽቡቕ ጌርካ እንኳን ያ፣ ዳሕራይ ከምዚ ምሻሎ ገዓት ገለ ገለ ተበሉ፣ እዚ ናይ ሓበሻ ነገር ኣሎ ምሽ? ና፣ ና፣ ና። ከዳናጉ ገለ ክሳኒ ንስኻ። ንሪኦም ነዕልሎም ገለ መለታት ኣለካ ምሽ? ነዊሕ ጌርና ኢና ካብ ግን፣ ያ፣ ቅልጥፍ ኢልና ንኸይድ ኢና፣ ግዜ የብለይን። እንኳዕ ጥራሕ ደሓን መጻ። ከመይ ከ? ከመይ ነይሩ ትራፊክ? እግዚኣብሔር ይመስገን፣ ደሓን። ደሓን። ኩሉ ኣማን። ከመይ ኣለኹም? ጽቡቕ። ህይወት ከመይ ኣሎ? ኩሉ ደሓን። ጽቡቕ። እሞ እዞም ኣወዳት ደኣኒ ምደለዩኹ ነይሮም። እሂ፣ እንታይ ኮይኖም ደኣ እዮም? እንታይ ኮንኪ ደኣ? ክትባርርዮም ኮንኪ ዲኺ? ኣቲ ማማ፣ ዋ፣ ከምኡ ኢልካ ዶ ሕተትኒ ጓል እ? ማማ? ከመይ ገይሮም ክርእዩኹ ከለዉ ተሰጉጉዮም ኣለኺ ማለት እዩ፣ ወይም ከዓ ተማርጺ ኣለኺ ማለት እዩ። ማማ፣ ከምኡ ይበሃልኒ እዩ። ምምራጽ ተማርጺ እያ። ዋ። እሞ እቲ ኣነ እኮ ዝዛረብ ዘለኹ እቲ ዕድመ ሓልፍ ኣለዎ፣ ላንተ ዘይነግርህኒ። እቲ ዕድመ ሓልፍ ኣሎ እዛ ጓለይ። እቶም ኣወዳት ከዓ ርኢኺ ፅቡቅ ፅቡቅ ኢልክ ተኸዲንክ ኣለኺ። ሕጂ ሽኮሪና እንዲኽ ዘለኺ ክትዛረብዮም ከለኺ ፅቡቅ ጌርክ ትዛረብዮም፣ ክጥምቱኺ ከለዉ ፅቡቅ ጌርክ ትምልሽሎም፣ ተዕልልዮም፣ ተዕለሉኺ፣ ኣይትንፀግዮም፣ ኣይትህድምዮም። ኣቲ ማማ እንታይ ክዛረብ ንሳቶም ሽዑ እንታይ ይብሉ መስለክ? ኦይ እዚኣ ደኣ መን ክቐርባ እዮም ዝብሉ። ስምዕኒ ንዓይ፣ እዚኦም ስቕ ኢሎም እዮም። ንዓይ ስምዒ። እንታይ ትፈልጢ? እንታይ ምኽሪ ኣልየ ዘለኹ፣ እቲ ዘድሊ ምኽሪ ኣሎ፣ ኩሉ ክነግረኪ እየ እቲ ዘድሊ። ዘይትፈልጢ ኣሎ ምን ኢኽን መጀመርያ ዘርኢ እንታይ እሞ ኣለዎ ኩሉ ናይ ልበይ ዘይነግራ፣ እቲ ዘድሊ ነግራ። ዝመፃኒ ኢልካ ሰ ኣይዝረብኒ ኩሉ ማለት እዩ። ዝበሃለሉ ግዜ ኣሎ፣ ዘይበሃለሉ ግዜ ከዓ ኣሎ ማለት እዩ። መዓስ እሞ እዩ ዘይበሃለሉ? ሕጂ ግዜኡ። ኣጆኺ እዛ ጓለይ፣ ኣጆኺ፣ ንዖም ኣይትስምዒ። መን ኢኻ? ዳዊታ። ደሓን ዶ? ከመይ ኣለኻ? ኣለና፣ ኣለና። ከመይ ኣለኹም? ኣብ ተራ ሰኪፍኩም ኣላ? ዳዊት ሰኪፍኩም? ከመይ ኣለኹም? ኮፍ በሉ፣ ኮፍ በሉ፣ በሉ። ኮፍ በሉ። ማማ ከመይ ኣለኺ? ኮፍ በሉ። በላ፣ ዘይትሰምዕ ሓንሳብ። ሓንሳብ ዘይትሰምዕ። ኮፍ በሉ፣ በሉ። ኣራይ በሉ። ኮፍ በሉ። ዳዊታ። እግዚኣብሔር ይመስገን። ከይትጸንሕስ በለ ኺድ። ከይደ ማማ፣ ከይደ። ኣይ፣ ክትጸንሒ ነይሩኪ። ያ፣ ከይደ። በቃ፣ ኣራይ በሉ፣ ሰላም ምሸት የቐንየልና፣ ክብረት ሃበና። እሺ፣ ቴንክ ዩ። በሊ ደሓን ኣምሲ፣ ደሓን እቶ። ከመይ ኣለኹም? ጽቡቕ ኣለና ብጣዕሚ። ተሰኪፍኩም እንዲኹም? እታ ሎሚ ሰብ በቢ ጉዳይ ይንጠልጠል ኣሎ። ስራሕ፣ ስራሕ ኮይኑ እምበር ክንመጽእ እንዲ ከምዚ ዝግብኣና ግና ኣይጠዓመናን ላዕልን ታሕትን ክንብል። ቆልዓስ ጎቢዛ ትኸውን? ጎቢዛ፣ ብጣዕሚ ገርመካ እዩ። ያ። ተወሊዶም ቆልዑ እንታይ ከምኡ እዮም። ያ፣ እዚ ዓዲ ሓንሳብ ድሓር ጸቦም ምስታይ ጀምሩ ኸላስ። ማማ ከ ከመይ ኣለኻ? መስገን፣ ደሓን ኢና፣ ደሓን። ዓዲ ሰማማዓክ ዶ? ሰማማዓና ኣሎ፣ ጽቡቕ፣ ጽቡቕ። ጽቡቕ ከመይ ኣሎ። ኣለኹም? እሄ ደኣ፣ እሞ ኸ፣ ደሓን ዲኹም? እግዚኣብሔር ይመስገን። ሓዳር ዶ ኣለኩም? ዋ፣ ኣቲ ማማ። እሄ። ነዛ ጓል ሕጂ ከምኡ ኢልኪ ሰጒግክያስ፣ ነዚ ዝመጽእ ሰብ ዲኺ ከምኡ? ዘይሰጎኳ፣ ተመርዓውየ ዝበልኳ፣ ወይ ሸለ ንሳቶም ሪኦማ። እሞ፣ ኮርያ እኮ እያ ከይዳ። ተመርዒኹም ዲኹም? ኣይ፣ ኣነስ ኣይተመርዓኹን። ኣይተመርዓኻን? ማማ፣ እሄ። እዛ ዘረባሲ፣ እሄ፣ እሄ፣ ነዛ ሓፍትና እንዶ። እሄታ፣ ተሃንኩም። ዝተመርዓው፣ ኣይበጺሕካን ዲኻ? ዝተመርዓው እንታይ ረኺቦም ኣብዚ ዓዲ? እሄ። ንሪኦም ኣለና እንዶ፣ ምስ ኣሎ መርዓሲ፣ ዳራይ መርዓ ኸዓ ዳስ ሓውያ እዩ ሓሲብካ ትኣትዎ እዩ። ሓንሳብ ምስ ኣተኻ መውጽኢ የብሉን። ስለዚ መርዓስ ብዙሕ እንድዒ፣ ብዙሕ ኣይስሕበንን። እንታይ ክትወጸሉ እታ መውጽኢ ትብሎ ዘለኻ? ማስ ሓዳር ሲ ቀሊል ነገር ከም ዘይኮነስ፣ ብዙሓት ሓዳር ዝገበሩ ኣብዚ ዓዲ ኣይጠዓሞምን ንሪኦምና ኣለና። ስለዚ ኣየተባብዓካን እዩ ሓዳር ክትገብር። ባዕሎም ዘይጠዓሞም ኮይኑ እምበር ጥዑም እባ ሓዳር ጥዑም። ዘይትርእይዎም እዚኣቶም ነውልካ። ግርም እንድዮም ዘለዉ። ቆልዓ ወሊዶም ኣይ ክትበጽሑ እንዲኹም መጺኹም። ወግስ ኮቢሉ ስድራ ትገብር። ኖ፣ ኖ፣ ኖ። ዋ፣ ኣምታይ ቀርኒ ክትውስኽ እንታይ ኮይንካ እታ? ኣይበጺሕካን ዲኻ? እወ ማማ፣ ግን እንታይ ድዩ? ኣነ ጽቡቕ ኣለኹ። እንታይ ጽቡቕ? ኮቢሊ፣ ወንድላጤ፣ ኣብዚ መሰይካ ተምሲ፣ ዝርብሸካ የለ፣ ኣቲኻ ወጺኻ ዝብለካ የለ። ሰላም ዝኾነ ህይወት እዩ ዘለካ። ስለዚ እንታይ እቲና ካብ ሰላም ህይወት? ሰላም ትኸውን ትብል ኣለኻ እምበር በይንኻ፣ ጸላኢና በይንኹን። ኣብቲ ገዛ በይንኻ፣ ሰብ ዘይብልካ፣ ግን ምርጫ በይንኻ። ንሱ እዩ ምርጫ እዩ። ስድራ እባ ትገብር፣ ደቂ ትወልድ፣ ኣቦይ ዝብሉኻ። ግን እንታይ ድዩ ሓሲብካ ትኣትዎ ኣይ፣ ኣለካ? ደሓነይ፣ ሕሰበሉ ደኣ። ሕጂ እኳ ሓንቲ ጽብቕቲ ቆልዓ ነይራ ኣብዚ። ግርም ዝኾነት ቆልዓ ነይራ። እዚ ደኣ እሞ እዚ ተሓሳስባ እዚ እኮ ኣብ ዓድና ገዲፍናዮ መጺና። ኣስ ቆልዓ ርኢኻ፣ ሰበይቲ ርኢኻ፣ ጽብቕቲ እያ ኢልካ እዩ ዝእቶ። እዚ ኩሉ መንእሰይ ከኣ ከምኡ እናበለ ኣቱ ኣብ ህጉም ኣቱ ኣሎ ንሪኦ ኣለና። ኣይ። ስለዚ ኣዕሩኽትና ኣለዉ፣ ሕጉሳት ኣይኮኑን ብሓዳሮም፣ ብዙሓት ዝተፋትሑ ኣለዉ። ስለዚስ እንታይ እቲካ ኢኻ ናብ ሽግር ትኣቱ ባዕልኻ? ኣይትፋታሕን ንስኻ። ለባም ብለባምካ ናቶም ርኢኻ እባ ትእረም፣ ጽቡቕ ሓዳር ትገብር። እዚ ክትብሎ ዝጸናሕካ ስክፍታታት ናይ መርዓ ክህልወካ ባህርያዊ ማለት እዩ። ብዙሕ ዝረአ ነገር ስለ ዝኾነ ግን፣ ናይ መርዓ ጸገም ኣይኮነን፣ ናይ ሰብ ጸገም እዩ እቲ ንሪኦ ኣብ ሓዳር ማለት እዩ። ምኽንያቱ ብመጽሓፍ ቅዱስ እንተ ደኣ ርኢናዮ ሲ፣ እግዚኣብሔር ሲ ንኣዳም ማለት እዩ ቅድሚ ውድቀት ምምጽኡ እዩ፣ ደጋፊት ከም ተድልዮ ባዕሉ ደጋፊት ሂብዎ ማለት እዩ። ስለዚ ንስኻ ደጋፊት ኣይተድልየና ክትብል ከለኻ ሲ ንኣምላኽ ኢኻ ሓሳዊ ኢኻ ትብሎ ዘለኻ ማለት እዩ። እግዚኣብሔር ሲ ይፈልጥ እዩ ማለት እዩ። ደጋፊት ክብለካ ከሎ ንዓኻ እንታይ ማለት እዩ? ገለ ነገር ዝጎደለካ ነገር ኣሎ ማለት እዩ። ስለዚ ንስኻ ናብዚ ዓለም መጺኻ ከይትምርዖ ተጠንቂቕካ፣ ዕድሜኻ ምሉእ እቲ ክትበጽሖ ዝግባኣካ፣ ክትኾኖ ዝግባኣካ ከይኮንካ ብኡ ክትጠፍእ ኢኻ ማለት እዩ። ብፍርሒ ጥራይ ናይ ካልኦት ሰባት እናረኣኻ ማለት እዩ። መርዓ ከዓ እንታይ ማለት እዩ? እቲ ናትካ ሓሳብ ገዲፍካ ምስታ እግዚኣብሔር ናትካ ኣካልካ ዝበለካ ኮንካ ክትነብር ከለኻ፣ ነቲ ዝጎደለካ ናትካ መሊኣ ንዓኻ እቲ ሙሉእ መጺኻ ኣብዚ ዓለም ክትኮኖ ዝግባኣካ፣ ክትዓብዮ ዝግባኣካ፣ ክትፈርዮ ዝግባኣካ ኩሉ ክትፈሪ ትኽእል፣ ናይ ኣምላኽ ስርዓት እዩ ማለት እዩ። ኣብ ህይወተይ ክትርእዮ ትኽእል ኢኻ። ቅድሚ መርዓይ ዝነበረኒ ኩነታት ኣጸቢቕካ ትፈልጥ ኢኻ ንስኻ። ሕጂ ኸዓ ከመይ ጥዒምኒ ከም ዘሎ ኸዓ ትርእዮ ኣለኻ ኣብ ገጸይ። ኣብ ዘረባ ኣቦታትና እንታይ ይብሉ? ከመይ ኣለኻ ኣይትበሎ፣ ኣብ ገጹ ረኣዮ ይብሉ ማለት እዩ። ኣብ ገጸይ እውን። ሕጂ እኮ እቲ ሕቶ ዘሎ እቲ ሓሳብ ናይ ሓዳር ሕማቕ ኮይኑ ዘይኮነሲ፣ እተን ኣብ ስደት ምርዓወንሲ ድግፋኻ ድየን ነጽድፋኻ ድየን ካሊእ ሕቶ እዩ። ስለዚ እቲ ኣብ ኣውሮጳ ዘሎ ድዩ ኣሜሪካ ዘሎ ሲ ክትምርዓወን ክድግፋኻ ኢልካ እቲኻየንሲ ከጽድፍኻ እውን ይኽእላ፣ ክደፋኻ ይኽእላ እየን። ሕጂ ሽግር ዝረኽቡ ብዙሓት ኣብ ሓዳር ኣትዮም ላዕልን ታሕትን ዝብሉ እናረኣኻ ጽቡቕ ከም ዘይኮነ ከዓኒ፣ ብዙሕ ንኣብነታት እናረኣኻ ሲ፣ ዝከረኒ ኣብ ሓደ ስእልስ እንታይ ርእየ፣ ክልተ ደርሆ ማለት እዩ። ሕጂ እቲ ሓደ ደርሆ ተመርዒ እዩ ሓዳር ገይሩ፣ እቲ ሓደ ደርሆ ከዓኒ ሓዳር ዘይገበረ ማለት እዩ። ሕጂ እቲ ሓዳር ዘይገበረ ወታህታህ ይብል ኩኩናይ ማለት እዩ። እቲ ሓዳር ዝገበረ ግን ተነጺ ተነጺ ክሳድ ጥራይ ተሪፉ። ሕጂ ሲ ካብቶም እንስሳታት ከማን ክሰርሕ ኣይንርኢና። ኣንታ እንታይ ገድሽ እኳ ምስ ደርሆ ትዛረብ፣ ናይ ርእስኻ ዘይትገብር። እዚ ብዛዕባ መርዓ ዘለካ ስእሊ እንድሕር ከምኡ ኮይኑ፣ ሕጂ ሲ ምሻሎ እንታይ እዩ? ሰብሲ ከምቲ ዝሓስቦ እዩ ዝበሃል እውን ኣብ ናይ መጽሓፍ ቅዱስ ሓሳብ እዩ፣ ምሽ? ሰብሲ ከምቲ ዝሓስቦ እዩ። ብዛዕባ መርዓ ዘለካ ስእሊ ኣዝዩ ኣሉታዊ እዩ ማለት እዩ። ኣነ ካብ ለካ ኣለኹ፣ ኣነ ሲ ናይ ካልእ ሰብ ኣይኮንኩን ዝዛረበካ ዘለኹ። ካብ ካልእ ሰብ ዝተፈለኹ ነገር ኣይኮንኩን። መርዓ ግን ብዙሕ ነገር ሲ ከም ሰብ መጠን ሲ፣ እታ ካልኣይትኻ ምስ መጸት ኣብ ብዙሕ ነገር ምናልባት ደስ ዘይክብለካ ክእል እዩ እቲ ኣዘራርባ ገለ፣ ግን ከም ሰብ መጠን ሲ እቲ ክትበጽሖ ዝግባኣካ ክትበጽሕ እንተ ደኣ ኮንካ፣ እታ ጎዲላ ዘላ ካብ ኣካልካ ኣምላኽ ባዕሉ ዝበሎ ስለ ዝኾነ፣ እታ ጎዲላ ዘላ ካብ ንሳ ክትረኽባ ኣለካ። ወል ኣነ ናተይ ፍልይ ዝበለ እዩ ካብዚ ናይ ኪሮስ ሓወይ። ምኽንያቱ ልክዕ ዝበልካዮ ሲ ከምኡስ ሓሳብ ኣለና። እቲ ሓሳብ ከዓ እንታይ እዩ? ዓዲ ከይደ ክምርዖ እዩ እምበር፣ ካልእ ኣይኮነን። ኣይ፣ ኣይ፣ ኣይፈቕዳን ንሳ። ኣይ፣ ጽብቕትን። ዓዲ ደኣ ጓል እንዳመን ኢልካ ኣበይ ትፈልጣ? ዘይረኣኻያ ዘይፈለጥካያ ኣምጺእኻ ኣብ ሓዳር ክትእትዋ? ስታይ እንዲ ኮይኑ ኣብዚ ዓዲ ድማ ብዙሕ ነገር እንዲ እተን ደቂ ኣንስትዮ ተለዊጠን ብዙሕ ነገር ኢኻ ትርኢ። እቲ ናጽነት ናይዚ ዓዲ ብዙሕ ነገር ለዊጥዎን እዩ። እቲ ህይወት ናይዚ ዓዲ ኣዝዩ ንዓ ደኣ ንዓ ፈሪሕካ። ሓንቲ ዝልወጠን ሰበይቲ ሰበይቲ እያ። ኣብዚ ሰበይቲ ኣብኡ ሰበይቲ ትፈልጣ ትርእያ ናብዚ ዓዲ ትሕሸካ። ዘይትፈልጣ ደኣ እንታይ ገድሽኳ ተምጽእ? ምስ ኣምጻእካ ኢኻ እንታይ ምዃና እንታይ ትፈልጥ? ስጋብ ሕጂ ፈሪሕካ፣ ፈሪሕካ። እምበር ሓንቲ ከምኡ ዝብላ የብለንን፣ የለዋን። ኩለን ይጽበያን ዘለኹ። እምበር ከምዚ ጆን ሓውና ዝበሎ ሲ ናብራ ሲ ጽቡቕ ምዃኑ ሲ ኣነ እውን ክብሎ ደልየ ኣለኹ፣ ክኣትዎ ደልየ ኣለኹ። ዳዊታ፣ ክሓተካ እታ ዝበልካያ ሲ ተለዊጠን ኢልካ እሞ እስኻ እንታይ ዲኻ ዘለኻ? ኣብ ገለ ዝኣተኻዮ ነገር ኣሎ ዲ ከይትልወጥ? እስኻ ንባዕልኻ እውን ክትልወጥ ኣለኻ ማለት እዩ። ያ፣ ንሱ ክኸውን ይኽእል እዩ፣ ግን ኣለካ ምሽ እቲ ኣንታ ፈሪሕወን እዩ፣ ስቕ በል። ግና ናይ ግን እንታይ መስለካ? ብምፍራሕ ኣይኮንኩን። እንታይ መስለካ? እቲ መርዓ እዚ ብባህሪኡ ምፍላጥ ዝሓትት ነገር እዩ፣ ምሽ? ሕጂ እስኻ ካብዚ ከይድካ ናብ ዓዲ ከይድካ ምምርዓውሲ እቲ ንፍልጠት ዝጎድለካ ኣሎ ማለት እዩ። ኣብ ወፃኢ ስለ ዝኸድካ፣ ምናልባት እውን ገንዘብ ኣለዎ ኢላ ስለ ትሓስብ፣ እታ ብኡ ትረኽባ ሰብ ብመልክዓ እውን ጽብቕቲ ክትረክብ ትኽእል ትኸውን። እቲ ዋና ነገር ግን ኣብ መርዓ ኣብ ሓዳር ዘንብረካ ግን ደሓር እቲ መልክዕ ዘይኮነ፣ እቲ ነንክልቴኻ ብምርዳእ ትነብሮ እዩ። እሞ ሕጂ ናብኡ ምኻድሲ ብዙሕ ጸገማት እዩ ዘለዎ ንዓይ ኮይኑ ኣነ ዝረኣየኒ ማለት እዩ። ምናልባት እቶም ከምኡ ዝገበሩ ሓደ ክልተ ሰለጦም ጥዑይ ናብራ ዝነብሩ ክህልዉ ይኽእሉ እንድዮም። ግን እቲ መርዓ ብባህሪኡ ሲ ምፍላጥ ዝሓትት እዩ። እስኻ ከዓ እቲ ምልዋጥ ትብሎ ዘለኻ፣ እስኻ እውን ክትልወጥ ኣለኻ ኣብዚ ዓዲ። ከምቲ ሰን ተለዊጠና ትብሎ ዘለኻ ትልወጥ ኣለኻ። ምክንያቱ ናብዚ ዓዲ ምስ መጻና ኩላህና ከምዚ ሕጂ ዘለናዮ ኣይነበርናን ማለት እዩ። ግዜስ ልውጠና እዩ ማለት እዩ። ሕጂ ናብኡ ከይድካ ሲ ናይ ምፍልጣጥ ጸገም ኣሎ። ንባዕሉ እቲ ዝብሎ ዘለኻ ናይ ምልዋጥ እውን ሽግር ኣሎ። ኣብኡ ከይድካ ከዓ ንኽንደይ ግዜ ፈሊጥካ ኢኻ ክሳብ መርዓ ዝኣክል ፍልጠት ዘለካ ምስታ ትመርዓዋ ሰብ? ስለዚ እዚ ትገብሮ ዘለኻ ዳርጋ ናበይ ከም ትኸልዓሉ ከይፈለጥካስ ምዝላል ኮይኑ ይስማዓና። ካብዛ ናይ ዳዊቶም ስታ ናተይ ትሓይሽ። ቁርጥ ዝበለት። ዓዲ ምሲ፣ እዚ ኮይንካ ኣብ ቆላ ሃዲምካ። ወንድላጤ ኮይንካ ምንባር ሰላም። ኣብ ውሽጢ ዓዲ፣ ኣብ ውሽጢ ኮንካ ንበይንኻ ንበይንኻ ትሃድም ማለት እዩ። በቃ፣ ንሳ ትሓይሽ መስለኒ። እዚኣ እዚኣ ፍልልይ ኣለዋ። እዚኣ ኣይትሓይሽ፣ እዚኣ ዓቢ ፍልልይ ናትካስ ኣለዋ። ካልኣይቲ የብላን፣ ስቕ ደኣ። ትሓይሽን። ናይ ኪሮስ ፈጺምካ ንዓዳ ኣይትዓሹ። የብላን። ብለባምካ ንዓዳ። እሞ ኣዋልድ ኣብዚ ውሒዶ ነወሲ ዓዲ ንዓኻ፣ ንዓኻ። ክምርዓውሲ ማለት እዎ፣ ምሕሳብ ዘድልዮ ክኸውን ይኽእል እዩ። እዚ ኣነ ዝበልክዎ ምሕሳብ ዘድልዮ ክኸውን ይኽእል እዩ። ምኽንያቱ ከምዚ ሕጂ ሓውና ዮሃንስ ክብሎ ዝጸንሐ ሲ፣ ቁሩብ ክስታይ ይሓትት እዩ፣ ግዜ ይሓትት፣ ምፍላጥ ይሓትት፣ ብዙሕ ነገር ክሓትት ይኽእል እዩ። ከም ዝበልካዮ ግና፣ ማለት ሲ ዳግማይ ክሓስበሉ ጌርካኒ ኣለኻ። ስጋብ ሕጂ ግን ተወሲነ እየ ዘለኹ ዓዲ ክኸይድ ዝብል ኣተሓሳስባ እዩ ነይሩ። ተስፋ ገብር ቃል ዝሃብካያ ሰብ ከይትህሉ እሞ ልባ ከይትሰብራ በዚ ንሕና ተዛረብናዮ። ስጋብ ሕጂ ዝገበርክዎ የለን፣ ግን ሓሳብ እዩ ዘሎ። ኦኬ። ያ። ካልእ ርእስቲ ከም ተሰኣነስ በቃ ክሳብ ክትኸይድ ከለኻ ሓዳር ቆልዓ ገለ ጥራይ በቃ እቲ ርእስቲ ማሲ ብዙሕ ኣርእስቲ ካልእ ዝዕለል ነገራት ኣሎ። ዳሕራይ ከዓ ከምዚ ዳዊቶም ዝሃድመሉ ዘሎ እኮ ምኽንያት ኣብዚ ዘለዋ ደቂ ኣንስትዮ እተን ንሪአን ዘለና ደቂ ኣንስትዮ እዩ እቲ ባህርያተን። ቀዳማይ ነገር ነታ ፍሪዶም ትበሃል ነገር ብጨባ እየን ዝሕዝኣ። ሙሉእ ርድኢት የብለንን። ስለዚ ኣብ ልዕሌኻ ኣይንሸሸ እዩ ዝብላ። ንሱ ጥራይ ዘይኮነ ማተሪያሊስቲክ እየን። ቀዳምነት ዝሰርዓ ፍቕሪ ዘይኮነ ሲ ናብ ማተሪያል ነገራት እዩ። ስለዚ እዚ ኩሉ ነገራት እናረኣኻ እሞ ብዙሓት ኣወዳት ከዓ ክጉድኡ እናረኣኻ ኣብ ሓዳር ኣትዮም እውን ተገዲኦም ክወፁ እናረኣኻ ሲ ከመይ ኢሉ እዩ እሞ ከተባብዓካ፣ ኣብዚ ሓዳር ንክትገብር ኢልካ ክትሓስብ? ሕጂ እቲ ሰብ ሲ፣ ሲንግል ክኸውን ወይ ከዓ ወንድ ላጤ ኮይኑ ክነብር ዘምርፆ ዘሎ ምኽንያት ሲ እቲ ናይ ባህሪ ናይተን ደቂ ኣንስትዮ እዩ መብዛሕትኡ ግዜ። ኣባይ ግን ተጋጊኻ ኢኻ ኪሮስ። ምኽንያቱ ሲ ብውሑዳት ሰባት ጌርካስ ንኹላተን ከምዚአን ደቂ ኣንስትዮ ክትወስድ ጽቡቕ ኢኻ። ኣይ ሚን፣ ከምቲ ደቂ ኣንስትዮ ከምኡ ኣለዋ ትብል ኣለኻ፣ ከምኡ ድማ ኣብኣቶም ኣወዳት እውን ኣለዉ። ሕድስ ኩላተን ኣይኮና፣ ጀነራላይዝ ምግባር ጽቡቕ ኣይኮነን። ብዙሓት ሰባት ከኣ ኣለዋ ጥዑያት። ከምቲ ኣወዳት ቁርተይ እውን ኣብቶም ሰብኡት ዝረአ፣ ከምኡ ከኣ ኣብ ደቂ ኣንስትዮ ኣሎ። ንኹላተን ግን ብሓደ ብራሽ ጌርካ ክስታ ክትገብረን ሲ፣ I don't think that's right። ዋላ ኣደይ ከማን ሲ፣ ብዙሕ ኣኽቢድክያ፣ ነዛ መሓዛይ ሕጂ ክትገብርያ ጸኒሕኪ ሲ፣ ንጓል ሲ ከምኡ ኢልካ ኣይሕተትን እዩ። ምሻሎ? I don't know፣ ግን ኣብዚ ዓዲ ኩሉ ናተን ደቂ ኣንስትዮ፣ ደቂ ኣንስትዮ። ዋ፣ እንታይ ኢለያ? ደይ ንዓ ዝሓይሽ እየ ዝበልኳ። ክትምርዖ ኣለዋ፣ ጓል እንድያ። ዋ፣ እሂ ደኣ። ክትምርዖ ኣለዋ። ጽቡቕ እየ ተዛሪባ። እታ ኣብ ልበይ ዘላ ኩላ ነጊረያ መቸስ። ሕብእብእ የብለይን። ክሕግዛ፣ ክምርዓወለይ ኩለን፣ ንስኻ ከኣ ዝወደይ ከም ትብለካ ዝጸንሐት። ኩለን ኣይኮናን። ንስኻ ድማ ምርጽ ኣቢልካ ካብኣተን ንኹለን ካብ ትኣብየን ንሓንቲ ምርጽ ኣቢልካ። ድሓር ከኣ ክኽደና፣ ክጽብቓ፣ ገለ ክትርእየን ከለኻ ደይ ንዓኻ እየን። ክትርእይወን፣ ክትምርዓውወን። ማሚ፣ እቲ ሓደ ሓደ ግዜ ዘረባሲ ዝስምዓና ኩሉስ ኣይንዛረቦን ኢና ማለት እዩ። ገሊኡሲ ዘይንዛረቦ ነገር ኣሎ ማለት እዩ። ብፍላይ እዛ ናይ ነዛ ጓል ሕጂ ዝገበርክያሲ። ኖ፣ ድሓን፣ ድሓን፣ ድሓን። ኣነ እታ ናይ ልበይ ተዛሪበ ኣለኹ። እሞ ጌጋ እዩ ማሚ። ገሊኡሲ ዘይዝረበሉ ሰዓታት ስሎ ማለት እዩ። ድሓን፣ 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 ድሓን እዞም ደቀይ። ንዓኺ ዘዝመስለኪ ሰብ ዝስበር ምዃኑ ዝመስለኒ፣ ኖ፣ ኖ፣ ይርድኣኪ ድዩ? ድሓን፣ ድሓን፣ ኣጆኻ፣ ኣጆኻ፣ ድሓን ኣይስበርን እዩ። ዋ፣ ግን ዝስምዓና ክንዛረብሲ፣ ነቲ ሕጂ እሳ ከይዳ ኣላ፣ እንታይ ትሓስብ፣ እንታይ ተሰሚዕዋ ኣይንፈልጥን ኢና። በዚ ናትኪ ዘረባሲ እንታይ ክሕግዛ ንዓ? ጓል ኣንስተይቲ እያ። ክትጽበያ እዩ ዘርእሳሲ፣ ከምቲ ናይ ዓድና ብባህሊ ናይ ዓድናሲ ጓል ኣንስተይቲ ተጸበይቲ እያ፣ ተጸባዪት እያ ማለት እዩ። ባዕላ ከይዳ ካብ ገለ ተምጽኦ ነገርሲ ኣነሲ ሰብ ምርጭኡ ክኽበር ኣለዎ በሃላይ እየ። ክኽበር ኣለዎ ናይ ሰብ ምርጫ። እንተ ሲንግል ክኸውን ድዩ፣ እንተ ክምርዓው ድዩ፣ እንተ ከምኡ ኢሉ ድዩ ክነብር፣ በኪ ድዩ ክነብርሲ ምርጫ ክህልዎ ኣለዎ ወዲ ሰብ። ዴሞክራሲ ከምኡ እዩ ዝምህረካ፣ ዋላ መጽሓፍ ቅዱስ እውን ኣምላኽ እውንሲ ናይ ምርጫ ኣምላኽ እዩ ማለት እዩ። ስለዚ ኣነ ኣይርድኣንን እዩ ሰብ ደፊእኻ ደፊእኻ ተመርዓው ብሉኻ ከም ዝሕግዙኻ ዳስን ባላን ከም ዘቐብሉኻ ኣብቲ ክስታይ ማለት እዩ። ባዕልኻ ኢኻ ትወጽኣ እቲ ሓዳር ምስ ኣተኻ ማለት እዩ። እንሻላ ኣጣቒዖም በሊዖም ሰትዮም ክኸዱ ሶ ንግና ኣይርእዩኻን እዮም። ኣብኡ ምስ ኣተኻ ኣብቲ ሓዳር ንስኻ ኢኻ ትወጽኦ። ስለዚ ኣነ ሰብ ምርጭኡስ ክኽበር ኣለዎ። ዝኾነ ሰብ ኣብዚ ምድሪ ልዕሌኻ ክሓልየልካ ዝኽእል ሰብ የለን። ርእይቶ ክህበካ ይኽእል እዩ፣ ከምዝን ከምትን ክብለካ ይኽእል እዩ። ንነብስኻ ግን ልዕሊ ዝኾነ ይኹን ንስኻ ኢኻ ትሓልየላ። ስለዚ ኣነ እንታይ እምነተይ ሰብ ምርጭኡ ክኽበር ክኽእል ኣለዎ። በሉ ሰሚዕናልኩም ኣለና ዘረባኹም፣ ገዓት ክገብረልኩም ክኸይድ። ማማ ገዓት ኣይድልን እዩ። በሊዕና ኢና መሲና ኣይድልን እዩ ገዓት። በቃ ማማ፣ ገዓት እንዳ ሓራስ በፂኻ ኣሎ። ነጊረካ እንደ ምሻሎ ብዙሕ ስራሕ ወንዚፈ መፅአ ምሻሎ። ብዙሕ እንዳ ሓራስ በፂኻ ገዓት ከይበልዓኻ። ነጊረካ እንደ ሓንሳብ፣ ሓንሳብ፣ ሓንሳብ ፎርማ የብሉ። እወ፣ እወ። ኣቐዲመ ነጊረካ። ዕላል ከዓ ጥዑም እንዲ ዘሎ ንዕልል ኣለና እንዲ። ኣይደሊ ማስ ግዜ ይብል። ና፣ ና፣ ግዜ ማማ ኣይትድንጉ፣ ኣይትድንጉ። ቀልጢፋ ክትገብሮ እያ ከዓ። ግን ብዙሕ ስራሕ ወንዚፈ መፅአ ነጊረ እያ። ኣቐዲመ ከዓ ነጊረ እያ። ዋላ ሓፂር ሰዓታት ዘይኮይኑ ሲ። ቁሩብ፣ ቁሩብ ንፀንሕ። ኣብኡ ከለና ከዓ መፂና ከለና ሲ፣ እታ ቆልዓ እውን ረኺብናያ፣ ርኢናያ ንኸይድ። ክንደይ፣ ክንደይ፣ ክንደይ ኮይኑ እዩ ጎቢዛ ትኸውን እያ ሕጂ። ብጣዕሚ፣ ብጣዕሚ። ጎቢዛ ብጣዕሚ እምበር። ያ። ደቂሳ ኣላ። ኣርኢና ስጋዕ እታ ገዓት ትግበር ሲ ክንሪኣ። ሹር። ኣቤት። ስዋዕካ ኣላ ምስለና እያ። ደቂሳ ኣላ ዘላ? ዳዊት ሲ፣ እዚ ኩልና ነገርኩኻ፣ ማሲ፣ ገዓት፣ ቆልዓ ገለ ክትብል ሲ፣ ከምታ ዝፈራሕዋ፣ ካብታ ፈራሕዋ ሳይወፃእኹም፣ ምሻሎ። ኣብኡ ግና ማሲ፣ ነገረካ እንዲ፣ ኣሕዋትና እንዲ ነዊሕ እንዲና ጌርና ካብ ነገር ኣይገበርካን፣ ምሻሎ፣ ፅቡቅ ነገር ኣይኮነን እዚ። ሕሎ ገዓት ካብ ዘይንበልዕ ከዓ ነዊሕ ኮይኑ ንበልዕ። እወ፣ ግን ነገረካ እንዲ፣ ኣጠንቂቐካ እየ፣ ግዜ የብለይን፣ ኖ፣ ብዙሕ ስራሕ ወንዚፈ እየ መፅእ ኢለካ። ንሓፂር ሰዓት ኢና ሕጂ ገዓት ናይ ሓበሻ ነገር ሕጂ ኣፋሪቖም ኣለዉ። ስለዚ ደሓን ሓንሳብ፣ ፌር ኣይኮነን። ሓንሳብ ፀበዮም እታ ቆልዓ ከዓ ክንሪኣ፣ እቲ ቀንዲ መምፅእና ኮነ እታ ቆልዓ ምርኣይ እኳ እዩ። ፌር ኣይኮነን። ማሻኣላህ፣ ኣጠንቂቐካ ኣቐዲመ ሲ። እዚ ወዲ እዚ ኣይፈትዎን እየ ናብዚ ገዛና ክመፅእ። እንታይ ክገብር እዩ መፂኡ ከማን ኣይርዳእን እዩ። ኣይፈትዎን እየ። ብዛዕባ መን ዘረባ? ኪሮስ። ኪሮስ እምበር መን ዳ? እዚአን ኣዋልድ ኣብዚ ዓዲ ዘለዋ ከምዚአን ማቴሪያሊስቲክ እየን ንብለን ሓንሳብ፣ ሓንሳብ እዚኣተን ደኣ ካብ እንታይ ዓይነት ኣተሓሳስባ እዩ ዘለዎ ኣብ ደቂ ኣንስትዮ? ሓሳብ እዩ ዝገልፅ ነይሩ። ኣይ፣ ኣይ፣ ሓሳብ፣ እዋ ሓሳቡ እንዲ ዝገልፅ ነይሩ፣ ጥዑይ ኣተሓሳስባ ኣብ ደቂ ኣንስትዮ ግን ይብሉ። ሰምዑ ኣለኻ፣ ይሓሙካ ኣሎ። እም? ይሓሙና ኣለዉ፣ ምሻ? ኣነ እኮ እንታይ እዮም ዝብሉ ዘለዉ፣ እንታይ ዝብሉ ዘለዉ? ንስማዕ እንዶ፣ ሽመይ እናጠቐሰት ብዛዕባ ናይ ዝዛረቡ ዘለዉ? ያ፣ ያ። እታ ንማሓዛኺ ዘላለኽዮ ስለ ዘይተዓወተት ዲኺ ምናልባት ተቐይምክዮ ዋላ? ዋላ እሱ ምርጫኡ ኣለዎ እንዶ። እንደገና ኸዓ እንታይ ኮይኑ ደኣ ኣሎ? ብክንደይ ዕፅፍፃፍ እኳ እያ እሳ ትበልፆ። እንታይ ከውፀላ እዩ እሞ ንዓ ደምፅኣ ኸዓ ክንርኢ ኢና። እቲ ኣረኣእያ እዚ ኣብ ልዕሊኡ ብጣዕሚ ኣሉታዊ ኮይኑ። እዋ፣ ብጣዕሚ እንዲ ትዕቢቱን ገለ መሊኡን ክፅላእካ ዝብሎ ዝነበረ ይረኣኻ እንዲኻ ብዛዕባ ሓንሳብ ወ ከምዚ ዶ፣ ከምዚ ዶ ይብል። እንታይ ዓይነት እዩ ወደይ? በስመ ኢለካ እኮ እየ፣ ብቐደሙ እኮ ምሽ ኣሎ፣ መፅእ ኣይደልን እየ ኣብዚ ገዛ ኢለካ። ቅንዕና ንምዝራብ ሲ፣ ሓንቲ ወይ ኣብ ቅድሚኡ ክትዛረቢ ከለኺ፣ እቲ ዘረባኺ ከምኡ ኣይነበረን ማለት እዩ። እንታይ ደኣ ክብሎ ደሊኻኒ? ኣብ ገፁ ደኣ እሞ ክትዕቢተኛ ኢኻ ክብሎ ደሊኻኒ? ኣይብሎን ኢኹም ዳ። ትኽክል ግን ኣይኮነን ማለት እዩ። ማለት ንሰብ ሲ ዋላ እኳ፣ ፅቡቕካ ለመጭመጭካ ክትብል ይነበረካ። ለመጭመጭ ዶ ይደሊ? ማስ ለመጭመጭ ይደሊ። ሽዑ ትዛረብ የነበርክን ሕጂ ትዛረብ ዘለኽስ ናይ ንመይኒ እዩ። ሽዑ ኣብ ቅድሚኡ ከምዚ ይበልክን። ኣብ ቅድሚ ደኣ እሞ ተኸብሎ። ኣብ ቅድሚኡ ደኣ ኣብ ኣፈ ዶ ዝዛረብ ምኾንካ ሰብ፣ ግን እቲ ተሓሳስቡን ገለ መሊኡ ኣይፈትዎን እየ። ኣብዚ ገዛ ክመጽእ ከኣ ኣይደልን እየ ዝወዲ እዚ። ቀደም እፈልጦ እንዴ፣ ሕጂ ከኣ ዝገደደ ዓይነት ኣረኣእያ እዩ ዘለዎ ደቂ ኣንስትዮ። ሕጂ ከማን ገዓት ክገዕተልኩም ኢላቶ እምበር፣ ኮፍ ክብል ኣይደልን እየ ኣብዚ ገዛ። ትኽክል ግን ኣይኮነን። እቲ ኣረኣእያ ሲ፣ ኣብ ቅድሚኡ ዘይትደግሞ ዘረባ ንሰብ ሲ፣ ማስ ኩላህና ነናትና ዝኾነ ጸገማት ኣለና። ኣብኡ ጸገም የብለይን ኣይበልኩን። እቲ ፍልልይ እሞ ረኣዮ። ንማማ እንታይ ትብላ ነርካ ኣንተ? ንሰብ ሲ ኣብ ቅድሚኡ እቲ ድሌታ ስለ ትዛረበቶ ትነቕፍያ ነርኪ። ሕጂ ኸዓ ንስኺ ኸዓ በንጻሩ ኸዓ ኣብ ቅድሚ ሰብ ዘይትደግምዮ ዘረባ ኸዓ ኣብዚ ሕጂ ንዓይ ትነግርኒ ኣለኺ ማለት እዩ። ሕጂ ክልቲኡ ሲ፣ ክልቲኡ ጫፋት ብጣዕሚ ግጉይ ዝኾነ ኣከያይዳ እዩ ማለት እዩ። ንሰብ ሲ ድሌትና ክንዛረቦ ንኽእል ኢና። በቲ ሓደ ወገን ከዓኒ እሱ ኣብ ዘየለወሉ ኸዓ ብዛዕባኡ ተተዛረብና ኸዓ ምንም ትርጉም የብሉን ማለት እዩ። ሕሜታ እዩ ኮይኑ ዝተርፍ ትርጉም ከኣ የብሉን። ይሓሚ ኣይኮንኩን ዘለኹ፣ ሓቂ እየ ዝዛረብ ዘለኹ። ትዕቢቱ ክጽላኣኒ መዓት ኣይፈትዎን እየ ዝወዲ እዚ። እዞም ሰባት እዚኣቶም ኖ፣ ኖ፣ ከይደ ኣለኹ። ክብረት የብሎምን። ክንበጽሕ እንዲና ኖ፣ ኖ፣ መጺና ከይደ ኣለኹ። ቆልዓ እባ ክንርኢ? ከይደ ኣለኹ። ቆልዓ ክንርኢ ኳ ኢና ንጸውዕ። ትኸይዲ ከምሰል? ትኸይዲ ኸ? ኣታ ኮፍ እንዶ በል ንዓ። ኖ፣ ኖ፣ ትኸይዲ፣ ሓሳብ ትኸይዲ፣ እታ ቆልዓ እባ ከምጽዋ? ኖ፣ ኖ፣ ኦኬ። ክንሪኣ፣ እቲ ገዓት እውን ይዳሎ ኖ፣ ኣነ ከይደ ኣለኹ፣ ከይደ ኣለኹ። ክብረት የድልዮም እዩ፣ ማለት ትሰምዖም ኣለኻ። ኣታ ትኸይዲ ኮይንካ ንዓናይ። ተዘይኮይኑ ናበይ ኢኻ እሞ ክትከይድ? ከይደ ኣለኹ፣ ከይደ ኣለኹ። ዋላ እዚ ክትረኽቦም እባ? እዚ እውን ኣይግብኦም፣ ኣይግብኦም። እዚስ ነውሪ እዩ፣ ከምኡ ይግበር እዩ። ኣይግብኦም፣ ከምኡ የለን። ኣይግብኦም። እዛ ነውሪ እዩ። እዛ ተዋስኦ እዚኣ መወዳእታኣ መስሓቕ ስለ ዝነበረት፣ እንዳሰሓቕኩም ከለኹም ኣነ ዘረባ ከም ዝጅምር ይርድኣኒ። ብሓቂ ድማ ንዓኹም ዝገደፍክዎ ሓሳብ እንታይ እዩ? ክልተ ገዲፎሞምሲ ክምለሱ ከለዉ ሓደ ክጸንሖም ከሎ፣ እሞ ድማ ሓደ ብሓዲኡ ድማ እቲ ሓደ ዳይፐር ሒዙ ከም ዝኸደ ክፈልጡ ከለዉስ፣ እዞም ቤተሰብ እንታይ ይብሉ ኾኑ? ንሱ ደሓን ንግደፎ። ናይታ ተዋስኦ እዚኣ ትምህርቲ ግን እንታይ እንታይን ከም ዝነበረ ጽሙቕ ኣቢለ ከቕርቦ ፍቐዱለይ። ንዝኾነ ሰብ ሓሊና ክንዛረብ ከለና፣ ክንምዕድ ከለና፣ ከነስተውዕሎ ዘሎና ሓንቲ ጉዳይ ኣላ። ንሳ ድማ ካብቲ ሰብ ንርእሱ ዝሓልዮ ንላዕሊ ንሕና ወላ ወለዲ እንተኾንና ክንሓልየሉ ከም ዘይንኽእል እዩ። ስለዚ እቲ ኣዘራርባና ብጥዑም ላዛ፣ ብጽቡቕ ዓይነት ኣንደበት ክኸውን ከሎ እዩ ክሰምዓና ዝኽእል። እቲ ምዕዶና ድማ ምዕዶ ክኸውን ዝኽእል። ሓዳር ዝምልከት ግን ወላ ከምኡ ክንዛረብ እንተደለና ንደቂ ኣንስትዮ ዝዝረብ ነገር ኣይኮነን። ምኽንያቱ ጓል ኣንስተይቲ እቲ ባህሊ ተጽዕኖ ኣሕዲሩላ ክትሕተት ጥራይ እያ ትጽበ ዘላ። ስለዚ ነታ ክትሕተት እትጽበ ዘላ እንታይ ኾንኪ ከም ዘይገበርኪ ኢልካ ምጽባብ ጥቕሚ የብሉን። እግሪ መገደይ ግን ነተን ደቂ ኣንስትዮ ከምቲ ኣብቲ ተዋስኦ ዘቕረብናዮ፣ ምናልባት ገለ ሰባት እናሓተቱኺ ክቐርቡኺ እናደለዩ ኖ፣ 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 ኖ እናበልኪ ግዜ ከይተሕልፊ ግን ናይ ሓቂ ክትሓስቢ ከም ዝግባእ፣ ተሃዊኽኪ ክትጅምርዮ ዘይኮነስ ግና ርእሰ ግምት ክትህብዮ። እዚ ሰብ እዚ ይኾነኒ ድዩ ኢልኪ ዕድሜኺ ከየሕለፍኪ ክትሓስቢ ግን ኣዝዩ ኣድላይ ምዃኑ ከም ምኽሪ ክንልግስ ደስ ይብለና። ንደቂ ተባዕትዮ ግና ዓቕሚ ኣዳም በጺሖም ክምርዓዉ ዝኽእሉሉ ነገር ኩሉ ተማቻችኡ ንዘለዎም ግና እንታይ ኾንኩም ኢኹም ዘይትምርዓዉ ክበሃል ይከኣል እዩ። ጽቡቕ ድማ እዩ። ብጽቡቕ ኣንደበት ግና ነቶም ከምኡ ዘይተመርዓዉ ሎሚ ክሕተቱ ከለዉ ክልተ ዓይነት ሰባት ክልተ መልሲ ሂቦም። እቲ ካልኦት መልስታት ኣብ ዝቕጽል ተዋስኦታት ጌርና ክነቕርቦ ኢና። እቲ ሓደ እንታይ ኢሉ? ግርም ኣለኹ ኢሉ። ናይ ሓቂ ግርም እኳ ዘሎ እንተመሰሎ ካብኡ ንላዕሊ ዝጸበቐ ናብራ ክህሉ ከም ዝኽእል ከመይ ኢሉ እሞ ክፈልጥ ይኽእል? እንታይ ድዮም ዝብሉ? "Good is the enemy of great" ይብሉ። ኣዝዩ ጽቡቕ ንኸይከውን እቲ ጽቡቕ ኣኽለኒ እንተ ደኣ ኢልካዮ ኣብ ጽቡቕ ጥራይ ኢኻ ትነብር። እወ ግሩም እንተ ደኣ ኮይኑ ካብኡ ንላዕሊ ኸኣ ኣዝዩ ግሩም ክህልወካ ይኽእል እዩ። እንተ ደኣ ግና ንዓኻ ትኸውን እታ ትኽክል ናትካ ብጸይቲ ትኾነካ ብጸሎትን ብምሕሳብን እንተ ደኣ ረኺብካያ። ብርግጽ በዚ ግዜ እዚ ብዙሕ ጽቡቕ ዘይኮነ ሓዳር ከም ዘሎ ርዱእ እዩ። ንዕኡ ርኢኻ ግና ኣነ ከምዚ ከይከውን ጽቡቕ ኣለኹ በዛ ዘለኻ ምባል ድማ ጽቡቕ ኣይኮነን። እቲ ካልኣይ ሰብ ድማ ዝነበሮ እንታይ እዩ? ክምርዖ እየ ግና ዓዲ ከይደ እየ ድምርዖ ዝብል ድማ ሰብ ነይሩ። እዚኣ ሓሳብ እዚኣ ጽቡቕቲ እያ እንተ ደኣ ኣብ ዓዲ ዝጀመርካዮ ርክብ እንተ ደኣ ነይሩካ እሞ ተስፋ ዘሎካ ወይ ቃል ዝሃብካያ ሰብ እንተ ደኣ ኣላትካ ማለትና ኣይኮነን። እንታይ ደኣ ኣብዚ ዘለዋስ ቁሩብ ተለዊጠን እየን እናበልካ ትሓስብ እንተ ደኣ ኮይንካ ካብ ዓድኻ ስለ ዝወጻኻ ንስኻ እውን ተለዊጥካ ምዃንካ ከተስተውዕል ደስ ይብለና። ኣብኡ ድማ እታ መወዳእታ ክንብላ ንደሊ ሓሳብ ክልተ ዝተፈላለየ ዓይነት ባህርያት ርኢና። እታ ኣደ ኣብ ልባ ዘሎ ኩሉ በቃ ስቕ ኢላ ተውፅእ፣ ትስምዓ ኩሉ ስቕ ኢላ ትዛረብ። ንዑ ክቋየቋ ጸኒሖምሲ እታ ጓል ድማ ኣብ ቅድሚ ሰብ ካልእ፣ ኣብ ድሕሪ ሰብ ድማ ካልእ ክኸውን ከላ ድማ ከመይ ደይ ጽቡቕ ምዃኑ እዚአን እየን እተን ሓሳባት ክንምህረን ዝደለና ሎም መዓልቲ። ስለ ዝነበረና ግዜ ንእግዚኣብሔር ኣምላኽ ነመስግኖ። ምሳና ስለ ዝጸናሕኩም የቐንየልና ንብለኩም። ኣብ ዝቕጽል ተዋስኦታትና ክሳዕ ንራኸብ ደሓን ቀንዩ።